ኣብ ዘለኹሞ ዝኸበረ ሰላምታና ይብጻሕኹም ክቡራት ተኸታተልቲ ብርሃን ሪከርድስ። ኣብ ዝሓለፈ እታ ዘፍቅራ ጓል ምስ ካሊእ ወዲ ኣብ ፍቕሪ ከም ዝወደቐት እንትሰምዕ ንኽልቲኦም ክቐትሎም ኢለ ከም ዝተሓነኹ ተሪኸልኩም ነይረ። ካብኡ ኸ ሕዚ እውን የፍቅረኪ እየ ክፋል 3። መርሃዊ እቲ ናይ ሲሲና ፍቕረኛ ዝተባህለ ወዲ ኣርእይኒ እዩ። ኣይ መልክዑ፣ ኣይ ቁመቱ፣ ኣይ ካብ ኣከዳድንኡ ሰሲና እንታይ ይኹን ዝተሓባይ እንድዒ ሓደ ዝረአ ዘይብሉ ክፉእ ወዲ እዩ። እናረኣኽዎ ከመይ ትቕጽል ከም ዝበልኩ። ንሮዛ እንተሓታ እውን ሰሲና ምስቲ ፍቕረኛ ዝተባህለ ወዲ ዘምሽይሉ ቦታ ዝራኸበሉ ሰዓት ከይተረፈ ወሲኻ ሓበረትኒ። ምሽሺ እንትብል ዝበዝሑ መጻምዲ ተምሃሮ ዝራኸብሉ ካብ ናይ ደገ መብራህታት ዝመጸ ደብዛዝ ብርሃን ስዕር ዘብሎ ኣብ ውሽጢ ቀጽሪ ዩኒቨርሲቲና ዝርከብ ሓደ በክተራ ዝበሃል ቦታ እዩ። ኣነን መርሃውን ክልቲኦም ካብ ዝመጹሉ ሰዓት ቀዲምና በዓል ቆቢዕ ጎልፎ ጌርና ኣብ ሓደ ጸልማት ተኸዊልና ክሳብ ዝመጹ ንጽበ። "በቲ ክንገብሮ ዝሓስብ ነገር ርግጸኛ ዲኻ?" በለ መርሃዊ። ሰሲና ናይ ካሊእ ሰብ ኮይነ ካብ ዝርኢ ወይ ኣነ ወይ ንሳቶም ሞይቶም ምርኣይ ይሕሸኒ በልክዎ። በለ ምስ መጹ ጎይኻ ከይድካ ነቲ ወዲ ተሓንቆ፣ ኣነ በዚኣ ክቐትሎ እየ ኢሉ ካብ ናይ ጎልፎ ጅብኡ በሊሕ ነገር ኣውፅአ። ኣብ ሕክምና ንመጥባሕቲ ዝጥቀመሉ ኣቕሓ እዩ። ክንቀትሎም ጥራሕ እምበር ብምንታይ ከም ንቐትሎም ኣይሓሰብኩን ነይረ። ከም ስንብድ ኢለ "ካበይ ኣምፂእኻዮ መርሃዊ?" በልክዎ። "ካብ ሓደ ዓርከይ ተለቂሐ እዩ። እንታይ ደኣ ዝፈርሓ ክትመስል?" ክምልሰሉ ክብል ክልተ መጻምዲ ካባና ርሕቕ ኢሎም ኢድ ንኢድ ተታሒዞም ክመጹ ረኣኹ። መርሃዊ እውን ርእይዎም፣ "እቲኣቶም ንሳቶም እዮም ተዳሎ" ኢሉ ቆቢዕ ገበረ። ኣነ ገና ምስ ረኣኽዎም እየ ኩሉ ነገረይ ፍስስ ዝበለ። ሰውነተይ ከም ዘይናተይ ምእዛዝ ኣበየኒ። ኣብ ጥቓና ምስ ቀረቡ ገና ኮፍ ከይብሉ እቲ ወዲ ናብ ሰሲና ገጹ ምልስ ኣቢሉ ከም ትሕት ኢሉ ከንፈራ ክስዕማ ገና እንትቀራረቡ ኣነ ኣዒንተይ ዓመትኩ። "ወዲ ሻርሙጣ" ኢሉ መርሃዊ ተሲኡ ክኸይድ እንትብል ብኢዱ ሓዝክዎ። ቀስ ኢሉ ኣብ ጎነይ ኮፍ በለ። ኣነ ይነብዕ እየ ነይረ። መርሃዊ፣ ኣነ ንሰሲና ሕዚ እውን የፍቅራ እየ ብጣዕሚ። ስለዚ እውን በቲ ሕዚ ትገብሮ ዘላ እንድሕር ሕጉስቲ ኮይና እንኳዕ ፈጠረላ። ናይ ሓቀኛ ፍቕሪ ትርጉም እውን እዚ ይመስለኒ። ብዘይ ግብረ መልሲ ምፍቃር፣ እቲ ዘፍቀርካዮ እንትሕጎስ ርኢኻ ምሕጓስ ኢለ ንብዓተይ ሓበስኩ። ናብኣቶም ንኸይርኢ እናተጠንቀቅኩ፣ "ዕድለይ ሕማቕ እዩ መርሃዊ፣ ግን ንስኻ ቅኑዕ ሰብ ኢኻ። ኣብ ጎነይ ስለ ዝኾንካ ድማ ብጣዕሚ እየ ዘመስግነካ። ሕዚ ናብ መደቀሲና ንኸይድ" ኢለ ተሳእኹ። ቅድሚ ምኻድ ምጅማርና፣ "ብሓቂ ንስኻ ሓቀኛ ኣፍቃሪ ኢኻ። ከይትገረም ድማ እዚ ናይ ምቕታል ሓሳብካ ጨኪንካ ከም ዘይትገብሮ ርግጸኛ እየ ነይረ። ስለዚ እየ እውን ብቐሊሉ እሺ ኣብ ጎንኻ እየ ዝበልኩኻ። ንስኻ እንስሳ ክትቀትል ዘይትደፍርስ ሰብ ክትቀትል፣ እሞ ኸዓ ዝተፍቅራ ሰሲና" ኢሉ መርሃዊ ሓቖፈኒ። እናኸድና ድማ ካብኡ ድሕሪ ሕዚ ንሰሲና ካብ ልባኻ ንኽተውፅኣ ሞክር። ኣይበለላን፣ ሓሪፍ ሰብ ቀሪኻያ። መጠቓለሊ ፈተና ይቀራረብ ስለ ዘሎ ኣብ ትምህርትኻ ትኹረት ግበር በለኒ። ካብዚ ንንየው ኢና እምበኣር ምስ ሰሲና ብሓባር ኣብ ካፈ ንበልዖ ዝነበርና፣ ቤተ ክርስቲያን ንኸዶ ዝነበርና ቀርዩ ብርሑቕ ጥራሕ ሰላም ንበሃል ዝኾንና። ግን ብዛዕባኣ ክሓስብ ድቃስ የለን። ቋሕ ምስ በልኩ ብዛዕባኣ ክሓስብ ዳርጋ ፀሓይ ትበርቀኒ። መደምደሚ ሓሳበይ በቃ እቲ ወዲ ሓባቢልዋ እምበር ተፍቅረኒ እያ ዝብል እዩ። ምስ ሮዛ ግን ቀጻሊ ኢና ንራኸብ። ክተጽናዕንዕኒ ብዙሕ ትምክር። ንሳ እውን ምስ ሰሲና ኣብ መደቀሲ ክፍላ ጥራሕ እምበር ኣይራኸባን። ችላ ከም ዝበለታ ገይራ ተንጸርጽር። ናይ ቀዳማይ መንፈቕ መጠቓለሊ ፈተና ሓደ ሰሙን ዝተርፎ ሮዛ ንምንታይ ዘይጋብዘካ ኢላትኒ ናብ ሓደ እንዳ መስተ ወጻእና። ሓቂ ይሓይሽ ሮዛ ሓሪፍ ሰብ እያ። ፍጹም እያ ክስልችወካ ዘይትገብር። ንእሽቶ ትክዝ እንድሕር ኢለ "ፈታ በል እባክህ፣ የምን ጭንቀት ነው?" እያ ትብለኒ። ኣብ እንዳ ባር በጺሕና ንእሽተይ ምስ ጠዓዓምና ኩሉ ረሲዐ ምስ ሮዛ ምስዕሳዕ ምስሓቕ ጀመርኩ። ትግርኛ ደርፊ እንትኸውን ትርጉመለይ ትብለኒ። ኣሕጽር ኣቢለ ፍረ ነገሩ የትሕዛ። "ዋው ደስ ይላል" ትብል። ብፍላይ ሓንቲ ናይ ሰሎሞን ሃይለ ደርፊ ተርጒመላ ክሳብ ገዛ ንቕይር ነቲ ዲጄ "እባክህ እሱ ዘፈን ድገምልኝ" ትብሎ። ቅብጠት ዝተሓወሶ ላዛ እናሰምዐ ከመይ ገይሩ እምቢ ክብላ ይኽእል? ብዙሕ ግዜ ኢና ኣድሚጽናያ። እንዳ መስተታት ክንቀያየር ፍርቂ ለይቲ እንትሓልፍ "ሮዚ እባክሽ ደክሞኛል እንሂድ በቃ" በልክዋ። "ደክሞሃል ወይስ ሰክረሃል?" በለትኒ። "ሁለቱንም" እሺ፣ ይሄ ዘፈን ይጨርስ እንወጣለን ኢላ ዳብል ውስኪ ጭልጥ ኣበለቶ። ጋባዚት ንሳ ኮይና እምበር ብናይ ተምሃራይ ጩጳ ክትጋብዛ ዘይሕሰብ እዩ። ካብቲ ባር ምስ ወጻእና ዓራት ዝሓዝናሉ ህንጻ ቀረባ ስለ ዝነበረ ሓቒፈያ ድዩ ተደጊፈያ ክበሃል ጥራሕ ብእግርና እናደረፍና ከድና። ሓቂ ይሓይሽ ናይ ሰሲና ጉዳይ እውን እናበለኒ ሽዑ ብኸ ብኸ ይመጸኒ ነይሩ። ግን ንሮዛ ከሕዝን ዝደለኹ ኣይመሰለንን። ምኽንያቱ ክተስተማስል ስለ ዘይትደልየኒ። ኣብ መደቀሲ ክፍልና ምስ ኣተና ክልተ ዓራት ዝሓዘ ክፍሊ እዩ። ሮዛ ቀዲማ ናብ ሻወር ኣተወት። ንሳ ሻወር ምስ ኣተወት ናብ ሰሲና ተደጋጋሚ ደዊለ ኣየልዐለቶን። ከምዚ ኢለ ድማ መሴጅ ልኢኸላ። ምስ ሮዛ ክንሰቲ ኣምሺና ብሓደ ክፍሊ ሒዝና ኣለና ኢለ። ሮዛ ካብ ሻወር ወጺኣ ምስ ረኣኽዋ ሰውነተይ ንዝረት ገይሩለይ እዩ። ጓል ሄዋን ተቐላሊዓ ርእየ ኣይፈልጥን። ኣጥዋታ ብንእሽተይ ሰለፋ ብንእሽተይ ዝሸፈነ ሽጓማኖ ኣገልዲማ እያ። ኣስተውዒለሉ ዘይፈልጥ ቅርጺ ኣካላታ ሕዚ ዝተገለጸለይ ይመስል ስሩዕ ተኽለ ሰውነታ ኣድነቕኩ። ካብዚ ስምዒት ንምህዳም ይመስል ብፍጥነት ናብ ሻወር ኣምራሕኹ። ካብ ሻወር እንትወጽእ ሮዛ ብናተይ ዓራት ደይባ ጸንሐትኒ። ካብ ሽምጣ ከም ቅንዕ ኢላ ሓደ እግራ ካብ ብርካ ዕጽፍ ኢሉ ሕፍረታ ዳርጋ ይረአ። እሱ የኔ አልጋ አይደለም እንዴ? በልኩዋ። በፍቅር ለሁለታችን ይበቃል ና በለት ብኢዳ ወሲኻ ከናፍራ ብመልሓሳ እናተርከሰት። ከምዚ ሰማዕኹዋ ናብቲ ነጻ ዓራት ከይደ ደየብኩ። ሕሉፍ ሓሊፍዋ ተኸዲናቶ ዝነበረት ሽጎማኖ ደርብያ ጥራሕ ዝባና ናባይ መጺኣ ናብ ዓራት ደየበት። ንኸይርእያ ኣዒንተይ ሸፊነ ምን ልታደርጊ ነው? በልኩዋ። እማደርገው አሳይሃለሁ ኢላ ዘገልደምክዎ ሽጎማኖ ቀንጢጣ ብኢዳ ሕፍረተይ ገና ትንክፍ ምስ ኣበለትኒ ዘሊለ ካብ ዓራት ወረድኩ። ሕፍረተይ ብኢደይ ሸፊነ እንታይ ትኾኒ ኣለኺ ሮዛ? ሰክረሻል እንዴ? በልክዋ። አዎ፣ ግን በመጠጥ ሳይሆን በፍቅር ነው የሰከርኩትኝ። ፍሩያት ኣዒንታ እናስለምለመት ና ብቅዱስ መተቃቀፍ በፍቅር እንርካ ኢላ ካብ ዓራት ወሪዳ ናባይ ክትቀርብ ኣነ ኣምሊጠያ ናብቲ ሓደ ገጽ ዓራት ክሰግር እንትብል ኣይሰመረለይን። ሒዛትኒ ናብ ዓራት ወዲቓ ናብ ስባነይ ወደቐት። ዋይ እንታይ ትኾኒ ኣለኺ? ኢለ ሰሓቅኩ። ብጓል ተደፊረ ኢለ እንትሓስብ ብጋንኡ ስሒቑኒ ተራእዩ ዘይፈልጥ። ኣብ ዝባነይ ኮይና ክሳደይ እናሰዓመት አፈቅርሃለሁ ውዴ፣ በፍቅር ስሰቃይ ነው የኖርኩት፣ ተረዳኝ እንጂ ኢላ ኢዳ ናብ ሕፍረተይ እንትሰድድ ሓይለ ሓይለ ኣቦይ ገምጢለያ ካብ ዓራት ወረድኩ። ብፍጥነት ፓንተይ መሊሰ ነዊሕ ሰሓቅኩ። ሰሓቐይ ድፍረት ዝሃባ ይመስለኒ። እናጎየየት እንትመጽእ ስኽራና ዘብርር ጽፍዒት ኣላሃምክዋ። ገጻ እናደረዘት ኣብ ጠርዚ ዓራት ኮፍ ኢላ እንትበኪ ድማ ኣሕዘነትኒ። ኮቦርታ ኣምጺኤ ብዝባና ሸፊነያ ኣብ ቅድሚታ እናተንበርከኽኩ ይቅርታ ሮዝ፣ ላሳምምሽ ፈልጌ አልነበረም በልክዋ። ፍቅር ልስጥህ ባልኩ ለእኔ ጥፊ? አይደለም እኮ ሮዚ፣ ማለት እኔ ከዚህ በፊት ወሲብ አድርጌ አላቅም በልክዋ። ማርያምን ድንግል ነህ? ሰፍ ኢላ ዝሸፈንክዎ ኮቦርታ ክትድርብዮ እንትብል ሓዝክዋ። ተረጋጊ እንጂ አድምጪኝ። እኔ ከሰርግ በፊት ወሲብ አልፈጽምም። ሜይቢ ከሰሲና ቢሆን አደርገው ነበር በልክዋ። ሰሲና ሰሲና አስሬ ሰሲና አትበለኝ። አላፈቅርህም ተባልክ አይደል እንዴ? ለምን ተስፋ አትቆርጥም? ፍቅር ተስፋ አይቆርጥም። አሁን አርፈሽ ተኚ። እምቢ ካልሽ ግን እኔ ልሄድ እችላለሁ ኢለ ክትስእ እንትብል ብኢደይ ሓዘትኒ። እሺ ቢያንስ አቅፈኸኝ ተኛ፣ ፍቅር አይገባህም እንዴ እንትብል ምሽክን ኢላ ኣሕዘነትኒ። እሺ ግን ልብስሽን አድርጊ፣ ቢያንስ ፓንትሽን ልበሺ፣ ከኋላሽ ሆኜ አቅፍሻለሁ። በዙር ሆና ውል መነካካት አይቻልም በልክዋ። ብሓሳበይ ተስማዕሚዕና ብድሕሪታ ኮይነ ሓቒፈያ ደቂስና። ከይጸንሐ መንጎና ሓያል ሙቐት ተፈጢሩ። ርእዩ ዘይፈልጥ ደስ ዘብል ፈታታኒ ሙቐት፣ ግን ስምዒተይ ንምቁጽጻር ይሙክር። ሮዛ ክትዓርፍ ኣይከኣለትን። ቀስ እናበለት ብመቐመጫ ሕፍረተይ ትፋሕፍሕ። ምሕቋፈይ ገዲፈ ካብኣ ርሕቕ እንትብል፣ እሺ እሺ እቀፈኝ፣ ምን አይነት ሰው ነው ድንጋይ ትብለኒ። ተመሊሰ ይሓቑፋ። ከም ዘይወግሕ የለን፣ ድንግልናይ ሓልየ ወጊሓ። ሕዚ እውን የፍቅረኪ እየ። ክቕጽል እዩ ክሳብ ንራኸብ። ሰሰናዩ።